ኣብ ፌስቡክ ኣካውንትና ኮይኑ ከመይ ጌርና ፌስቡክ ፔጅ ንፈጥር ዝብል ማለት እዩ። መጀመርታ ናብ ፌስቡክ ንኣቱ፣ ኣብዚኣ ማለት እዩ። ኣብኣ ምስ ጠወቕና ከምዚኣ ጌርና ትኸፍተልና ማለት እዩ። ከምዚኣ ጌራ ምስ ከፈተትልና ኣብዛ ሰለስተ ንጥብጣብ ንነክእ ማለት እዩ። ኣብዚኣ ብድሕሪኡ ካብዚ ፔጅ ዝብል ንደሊ ማለት እዩ። እዛ ፔጅ ትብል ነኺእና ንቕጽል ማለት እዩ። ቅድሚ ሕጂ ክሪኤት ዘይገበርኩም እንድሕር ደኣ ነይርኩም፣ ከምዞም ዝኒህ ዓይነታት ፀሓይ ሚድያ፣ ሳክሰስፉል ላይፍ ገለ ዝብል ኣየምፀልኩምን እዩ። ፔጅ ክሪኤት ዘይገበርኩም እንድሕር ነይርኩም ከዓ ናብዛ ክሪኤት ትብል ንኸይድ ማለት እዩ። ኣብዚኣ ትሪኤኩም ኣላ፣ እዚኣ ማለት እዩ ክሪኤት። ኣብዚኣ ንነክእ። እዛ ክሪኤት ትብል ምስ ነኻእና ከምዚኣ ጌርና እንታይ ዝብል የምፀልና? ኒው ፕሮፋይል ኦር ፔጅ፣ ፐርሰናል ፕሮፋይል ድዩ ፐብሊክ ፔጅ ኢኹም ትደልዩ እዩ። ፐብሊክ ፔጅ ተኾይኑ ንቢዝነስ ድዩ ዋላ ንኸመይ ዓይነት ኢኹም ትደልዩ ዝብል የማርፀና እዩ ማለት እዩ። ሕጂ ዝኾነ ፌስቡክ ኣካውንትና እናተጠቐምና ዝኾነ ቢዝነስ ክንከፍት እንድሕር ደኣ ደሊና ፐብሊክ ፔጅ ትብል እዚኣ ማለት እዩ። እዚኣ ንነኻ፣ እዚኣ እኒኣ ፐብሊክ ፔጅ ትብል ንነኻ ማለት እዩ። ካብኡ እንታይ ዝብል የምፀልና ኣሎ? ኔክስት ዝብል የምፀልና ማለት እዩ። ከዓ ኔክስት ኢልና ንቕፅል። ኔክስት። ካብኡ እንታይ ይብል ኣሎ? ፔጅ ኔም፣ ፔጅ ኔም እቱ ይብለና ኣሎ ማለት እዩ። ሕጂ ንኣብነት ኣነ KBK ትግርኛ ክብሎ እየ። ትግርኛ፣ ትግርኛ ምስ በልኩ ኔክስት ይብሎ ማለት እዩ። ኔክስት። ካብኡ ብድሕሪኡ ዋት ካታጎሪ ቤስት ዲስክራይብ KBK ትግርኛ? እዚ ሰርች ፎር ካታጎሪስ ይብለና ኣሎ። እቲ ክሪኤት ትገብሮ ፔጅ ሚውዚሽያን ወይ ባንድ ዲኻ፣ ሄልዝ ወይ ቢዩቲ ዲኻ፣ ብዛዕባ እንታይ ኢኻ ተመሓላልፎ ዝብል እኒአ ማለት እዩ። ሕጂ ንኣብነት ኣነ ክሪኤቲቪቲ ክብሎ እየ ማለት እዩ። ክሪኤቲቪቲ ኢለ ዋላ ክፅሕፍ እየ ማለት እዩ። ሕጂ ኣብዚ ዝርዝር ከምፀልካ እዩ። ዝኾነ ዲጂታል ክሪኤተር ክብሎ እየ ማለት እዩ። ኣብዚኣ ከምዚኣ ጌርካ ዲጂታል ክሪኤተር። ካብኡ ብዙሕ ነገር ክትውስኽ ትኽእል ኢኻ። ክሪኤት ክብላ እየ ማለት እዩ። ከዓ ሕጂ ከምዚኣ ኢላ ምስ መፀት ዋት ቤስት ዲስክራይብ ዩር ጎልስ ይብል ኣሎ። ሕጂ ፕሮሞት ዩር ፕሮዳክትስ ኦር ሰርቪስ ድዩ ወይስ ክሪኤት ኮንተንት ኤንድ ኮኔክት ዊዝ ፋንስ እዩ? ክተፋልጡሉ ዲኹም ትደልዩ እቲ ፔጅ ወይስ ኮንተንት ትሰርሕሉ? ንኣብነት ኣነ ክሪኤት ኮንተንት ኤንድ ኮኔክት ዊዝ ፋንስ ክብሎ ይኽእል እየ ማለት እዩ። እዚኣ ጥውቓ እየ። ከምዚኣ ይገብራ ማለት እዩ። ኮንቲኒው። ካብኡ ፊኒሽ ሴቲንግስ ኣፕ ዩር ፔጅ ሳክሰስ ይብል ኣሎ። ኣብዚ ጀነራል ይብለና ኣሎ። ባዮ ክትመልኡ ትኽእሉ ኢኹም። ዲስክራይብ ዋት ዩር ፔጅ ኢዝ ኣባውት፣ ብዛዕባ እቲ ፔጅ ክተብሉ ትኽእሉ ኢኹም። ንግዜ ኣነ ኣይፀሓፍኩሉን ኢኹም። ኮንታክት ዝብል እኒአ። ዌብሳይት ተሃሊኩም ኣብዚ ዌብሳይት ተእትውዎ። ኢሜይል ተሃሊኩም ኢሜይልኩም ኣብዚ ተእትውዎ። ፎን ናምበር፣ ሎኬሽን፣ ኣድሬስ፣ ሲቲ፣ ፖስት ኮድ፣ ዘብዚ እኒሀ ብምሉእ ክትመልእዎ ትኽእሉ ኢኹም ማለት እዩ። እዚኣ ምስ መላእኹም ኔክስት፣ እዚኣ ከምዚኣ ጌርና ንነኻ። ብድሕሪ እዚ ፔጅ ፈጢርና ኣሎ ማለት እዩ። ኮስተማይዝ ዩር ፔጅ፣ ኣብነት ኣብዚኣ ሕዚ ባነር ነገር ተእትውሉ ማለት እዩ። ናይቲ ዝደለኹሞ ፔጅ ከፊትኩሞ ዘለኹም። ኣብዚኣ እውን ጠዊቕኩም ፎቶ ተእትውሉ ትኽእሉ ማለት እዩ። ንኣብነት ዋላ ከርእየኩም ኣብዚኣ ሕጂ ባነር እኒኣ። እዚኣ ገይረ ፌስቡክ ባነር ርኢኹም ከምዚኣ ኢላ እዛ ባነር ተስተኻኺላ ኣላ ማለት እዩ። እዛ ሓንቲ ፕሮፋይል ኢለ ክቕይራ እየ ማለት እዩ። እዚኣ ኢለ ክቕይራ እየ ማለት እዩ። እዚኣ ኣብዛ ናይ ካሜራ ኣይከን ነኺአ ከምዚኣ ገይረ ከምዚ ኢሉ ኣብ ፕሮፋይልና ምስ ኣምረፀና ኣነ እዚኣ ክገብራ እየ ማለት እዩ። ተቐይሩ ማለት እዩ። ድሕሪ እዚ ከምዚ ኢሉ ፕሮፋይልና ምስ ተቐየረ ኔክስት ንብላ ማለት እዩ። ኔክስት። ከምዚ ኢሉ ምስ ኣምፀልና እዚ እንታይ እዩ ዝብለና ዘሎ? ናብዚ ፔጅኩም ሲ እዞም ፍሬንድ ዝፀንሑ ብፌስቡክ ኣካውንትኩም ዓድምዎም ይብለና ኣሎ። ኢንቫይት ፍሬንድስ ይብለ ኣሎ ማለት እዩ። ኣብዛ ሰሌክት ኦል ትብል ነኺእና ከምዚኣ ጌርና ሰሌክት ጌርና ንዕድሞም ማለት እዩ። እቶም ፎሎው ንኽብልዎ ንዕድሞም ኣለና። ካብኡ ኣብዛ ኔክስት ትብል ንነኻ ማለት እዩ። ብድሕሪኡ ኢንቫይት ዝብል ይመፅእ ኣሎ። ኢንቫይት ንብሎ። ካብዚ ብምቕፃል ኔክስት ዝብል እኒአ። ኣብዛ ታሕታይ ኔክስት ንነኻ። ከምዚ ኢሉ ምስ መፀ ዶን ንብሎ። ኣብዛ ታሕቲ እኒኣ ማለት እዩ። ሕጂ ቀጥታ ስዊችንግ ኢሉ ሓድሽ ዝኸፈትናዮ ፔጅ ከፊቱልና። ርኢኹሞ ሕጂ KBK ትግርኛ ኢሉ 0 ላይክስ 0 ፎሎወርስ ከፊቱልና ኣሎ ማለት እዩ። ዘን ሎጎ ዝገበርናየን እየን እዚአን። በቃ ከምዚኣ ኢላ ተኸፊታ ኣላ ማለት እዩ። ከምዚኣ ጌርና ፌስቡክ ፔጅ በቃ ከምዚ ጌርና ሕጂ ከፊትና ኣለና። ካብኡ ግን ጸኒሖም እዞም ኢንቫይት ዝገበርናዮም ላይክ ተወቂዖም ፎሎው ተገይሮም ኣለዉ እዚ ማለት እዩ። ካብዚ ብምቕጻል ድማ ኣብዛ እዚኣ እኒኣ ሰለስተ ነጠብጣብ ነኺእና ድማ ናብቲ ሓደ ፔጅና ናብዚ ኖርማል ኣካውንትና ክንኣቱ ንኽእል ማለት እዩ። ኣብዚኣ ነኺእና ኣብዛ ናይ ፀሓይ ምልክት እኒኣ ትርእይዋ ኣለኹም። ኣብዛ እዚኣ እኒኣ ነኺእና ክንኣቱ ንኽእል ኢና ማለት እዩ። እዚኣ ንኽእቢልና ስዊችንግ ናብታ ነበርክዋ ማለት እዩ። እታ ናይ ዓንትዎ ከዓ ኣቲና። ሕጂ ከምዚኣ ጌርና ፔጅ ክሪኤት ክንገብር ንኽእል ኢና። ስለ ተኸታተልኩምኒ ኣዝየ የመስግን። የቐንየለይ።